أبابور ديبا قبح بلت بجكنا زمسل حدا بمول زعادو سلز نبرو حسابتهم نابتي بينو كوفيلوز نبر ودي أبلت موم سب على ودي كتبل حاتتات تأميتوا قدي جبرلان كيتا قدست كوف دحر بال تليفونا أندات أو أتكلا تدول اللم تقبلا كم مستبقست حبيرة أوتم نسبو غنو ببيترو حليفو نبداقيو يقوامت نبرم تنحقنا موبايلنا مريت ودي قدم سلز اسمئم تأمتا موزربا كي وستخدن آل إلو حبامو نابتا زنبرا نتأمو الدعا تملسم يقنليز والدمس ياسمي أكنسا زخونا قبرا مفسي سلزي حبا دحاندي دعا ازودي بلد بوشت تانيحون قلت أمتأم كتبل سلستان كفتو تأمت أبلامو نابتا زنبرا تملسم يقريتا زحوي انت ولدتوكا حجون قبرا مفسي سلازي سمعت ازودنا ايزنت اقم حالي ودي والاس نقاتي كتبل كتم مرامر جمرت انت يتساقمو كتبل تانيحا زيحات وخا كابزواتر ابزبل مدمدم تمس بصحت تنكف ابيلام كحاتا كانو دحان ديخا بلتو دحان يزبل حاصير ملسي حوا سقبلم مسمع يسمع تقداسنا زيبلو كنو دي والاس ناي زربا شوحاتو ترقيت خونو كتبل تانيحا بوشتام بسب አይትገደስን ዶክብል ምስ በለቶ ቀጭ ዝመጽይ ዝመስል ጥምታ ቢልዋስ ቀበለም ነቃዲው ምስ ወሰኸቶ ክትገድፍንዶ ጓልት በሐል ጸለይ ለኹ ሕጂ ኸነጽር ክዶ ክብል ተጻዊ ጉጠመታም ማዕረክ እንደዚህ ጓል ዝጸለዳ እንታይ ስለዝገበረቱ ዝብል ሕቶ ኣብ ርእሳኻ ከወድድ ምስ ጀመረም ዕረፍቲ ስለዝኸላ ስለምንታይ ደኣ ክትብል ተወከሰቱም በሊ ناتينات كنركب كابز بابور كمزي حالف مجمرتا قالت ولي مس بلام اتحوي غوزو من قدنا نبي مخانو كيف لتقو قال مئتو دعا اي كبدن مالتي سيمان يفلت غوزو حيوتنا بحدا خون يقل إليم بقى قدفني زمصاك جيرك كيدي والاس بوتا خيريلوم بدد بلا هو دحان قالي اتول كان نغر نطرح كتبل بيدو حازتو صبو بلي جميرك سبزود أزن حابني أمانغو زرباي زخولفني أيفتون هتو أنتليكي مسود أخو أمانغون تليفون مقبال أيفك أدني تسام أدخي كابزغر مكام نبحي وتي أبتحموت من باريز فتو نتازلا أقات أمون كاستمع ريز دلي سلزق أسان زدولي دول أي قبلني تراي أسكا كسم أكا نغراني مسبلتو بلي قوال تسالي إلو زلخو مخنات بسانكي حانتي زفت وأقواليوم كابزقر ماكي كم نفالت بوهدو حموشت عمت نقبرينام مجمرتو قرمنا نحوات شنيرم تحرق العمت كنا كينو كتمتا جمركم نسون كمو عين سمعت النيرة يكون مبرنت صور سمعت أيكونن تسبوت أنها كم قلة تغير تفتنا إلى بمول أولبيك أربع فتن بررت خونن كلا إلى دما أنا بررت خون كله حاو تغيرني تسقم تبزه هجرم إلى مليسة مسمولو حيلين لبين أربع فتنن بأمت عندما حالوتي يلق سلام تسانيهم نابتاز نبرتات ملس أبكم زمسرح لبي حافقف اندابلة تشجرت قبل علي زلوا مرقص كفلت سلازيك علكم لبي تربشت قندما عمنا انداف قرات مصات بدحريو كل انترنت قاصرتم كدك استرحي من البات زي ذكران بر بوحدو 18 ساعات اما عالتي ذكرى اب حلمي كم ممصاون اديو علتن نفسي قاصر كنده غزي فتيني زحلتا تكتر ان خلا لومس ايدولنا نمشبل قندما بوشت إيس لزربس أني يدول بزيت قبل نخ أصلي حادري بساج أو هما أيوتي حليفم هما أنت بلوخ نزئة سال الخلا معلتي بد زيت رجس أني نبرت كسب زبليم أماريرة قبل علي زلوا سمعت كم سخونك فلت كان دي زيريم يكموتات متصحفان بيبا سبات حاديته نخرز حبو مدبات تخاتي لقنا كله نحيتو تتي ملسي فخونا نايك علن
ስምዒታ ዋላ ሓደ ክጭብጦ ኣይከኣልኩን ብነዊሕ ገመድ ጌራ ዝኣሰረትኒ ዝመስለ ነይሩ ሓቂ ድማ ነብሲ ነፃ ውፅያ ኣብ ዝበልኩሉ ሰዓት ጥዑም ቃላትፈይ ምስ ተብለለይ ናብታ ዝነበርክዋ ይምለስ ብሕፅር ዝበለ እንታይ ኮለል ኣበለኪ ነብሲ ክቋፀር ክሳብ ዘይክእል ኣፍቂረያ ማልስ ፍቅሪ ግና ፈፂመ ይረክብ ኣይነበርኩን እቲ ዝኸፍአ ነገር ድማ ቀድሚ 2 ሰሙን ክራኸብ ዶ ትብለኒ ንሱ እንታይ ድሌቲ ኢለ ኣብታ ዝቋፀረትኒ ቦታ ይኸደልኪ ሽዑ በለትኒ ዘረባካ ይብዝሐት ከይትግረም ድሕሪ ሰሙን ክሕፀ ኣብ ኣፈይ ደርጊሓቶም ግዲ ሓቂ ትላገ ዘላ ይመስል ነይሩ ኣይትላገፀስካ ክብል እየ ግን ድማ ምስ ናይ ሻቁለተይ ዝተዛረብክዋ እንታይ ክላገፅ ዳ ናይ ብልቤ ከም ሓወይ ኣብ ጎኒ ደው ንኽትብል ዝነግረካ ዘለኹ እንታይ ሞ ክብለኪ ውሽጤን ዕለቱ ተቃፀለ ነደደ ቃል በለ ናይ ወዲ ገይሩ እምበር ንብኣት ተሓናቀኒ ክዛረብ ሓሲብ ቤን መልሓሰይ ተለኮተት እንታይ ኣለኦ ትሕግዘን ነገር ወይ ምክሪ ገለ ኢላትኒ ተማዊተ ፃዕዳ ይፅናሕከ ዝብል ቃል ኣውፅአ ተስኢ ናብ ማኪናይ ኣበልኩም ገና በፍጹም ናይ ምዝዋር ኣቕሚ ስለሰዓንኩ ንሓደ ኣርከይ ክመፅኣኒ ደወልኩሉ ድሓኒ እተው ገዛይ ኣብፅሓኒ እሞ በይነይ ክኸውን ስለ ዝደለኹም ገዲፉኒ ኸደም ኣብቲ ሳሎን ብሓቐይ ደቂሰ ምስ ነብሰይ እላልሓስኩም እዚ ኩሉ ግዜያት ንከንቲ ይስቃ ነይረ ማለት እዩ እንዳበልኩ ኣማረርኩም እቲ ንወዲ ሰብ ዘልዩ ብፍላይ ንጓል ኣንስተይቲ ዘልያ ሓልዮተይ እንዳርኣኹ ከም ሓዋ ዝቋፀረትኒ ምክንያት ፈፂሙ ክወሓጠለያ ከኣለን ኣብ ኩሉ ዝሓረቐኒ ከዓ ሃንሳ ምሻሎ ናይ ፍትወት ምልክት ተርእኒ ምንባር እዩ እዚታት መመሊሰ ተስፋ ክሕድርን ዝያዳ ንከፍቅራ ይገብረን ነይሩ ይብለክን ኣይ በዚ ፈሽኽ እንዳበለት ግዲበት ቅጫ ተብስል ነይራ ኣሙድ ኣታ ኩሉ ነገር ምስ ኣጻሕፈት ይብለኪ ናብ ይሕሸኒ ዝበለቶ ገዲፋትኒ ከደት እዚ ብሓፂር ሂወተይ ብድሕሪኡ ጓል ፀልኤ ሰብ ኮይና ከማን ኣይትረኣንን ካብ ዝገርመኪ ብዙሓት ኣዋልዲ ዝፈልጥ ምስ ደስ ዝበለኒ ጓል ፍቅሪ ክጅምር ምስ ከኣልኩም ዝደለኒ ስለ ዝነበራ ማለት እዩ ግና ንሳ ኩሉ እንትናይ ስለዝተቋፀረቶ ይግደስለና ነበርኩን ሕጂ ግና ንኩለን ኣዋልድ ፀሊእ ኣለኹም ድሕር ደጊም ንጓል ኣንስተይቲ ዝድንቅዝ ልቢ ኣይክሕልወኒ ጓል ጨካን ፍጥረት እዮም ዝሓሸን ተረኺባ ኣብ ዝኾነ ሰዓት ክትከይድ ዘይትፅገም ፍጥረት እዮም ኣብ ጭካነ ጓል ኣንስተይቲ ከውድቐካ የብሉን ስለዚ ንኣኹን ሸለል ዝበልኩኺ ብኸምኡ ሕጂ ኸ ናፂሩልክዶ ምስ በላም ስቂላ ተመሲጣ ክሰምዖ ድሕሪ ምፅናሕ ይገርም ይበለቱ ዘረባ ፀለት መበቃ ክትሕፀ ምስ በለቱም ገሪምኩዶ ፍጥረትክን ፍሉዩ የ5 ዓመት ርክብና ማይ ጅልሐትሉ ጠንጢናት ንኸደት እንታይ ኣለውስከ ናይ ፍትወት ምልክት እንተዘይትርአኒ ዋላስ ከም መሓለውታ ትርኢ ነይራ ዘገርም ምስ በላ ምስኣኸ ዝኾነ ስጋ ይርክብ ፈፂምኩ ዶ ምስ በለቱ ወይ ስጋ ይርክብ ግዲ ሓቂ ሓደ ጊዜ ኣብ ከንፈራስ ኢመ ነይረም ኣሕርቐት ናይ ኩሬትን እንተ ትፀልዓ ነይራ ምስ በለዶ ኣይመስለንን እሞ ኣነ ትፈትውና ኢለ እንተሓሰብኩ ይተሓዘለይዶም ኣይተሓዘልካ እንዲ ብሓፈሻ ንኣኻ ገዲፋ ናብ ካልእ ዘኸደ ምክንያት እንታይ ኢልካ ትግምት ጠባ ካይዱ ኣካይዳ ከምሻለካ ገለ ምስ በለቶም እንታይ ፈሊጠ ኢልክኒኺ ጠባይ ጥዑም እዩ ናይ ዝኾነ ወልፊ ድማ የብለይን ስርሒ ፅሑፍ ደሞዙን ፅቡቕ እዩ ምስ ሰባ ዘለና ኣቀራርባውን ምስጉን እዩ ዘምፃኣኒ ገይሪ ዝኸይድን ኣብዚኤትውን ነገር ድማ ኢደይ ዝአቱ ሰብ እየ መልክዕ እንተ መፂኺ ከምዛ ተርእኒ ዘለኺ ምናልባት ቁመት እንተይልና ድማ ኣይ ዝሓፀር ከም ዝኾነ ይሰምዕ እዩ እንታይ ፈሊጠ ኢልክኒኺ እቲ ኣመና ሓልዮተይ ኣኒዕቑን እንተኮይኑ ንሳ ትንገረን እምበር ምስ በለም እሞ እንታይ ፀገምኪ ኢልካ ሓቲትካ ዶ ኣበይካ ሓታ ኢልክኒ ድሓር ከዓ ኪነ ሕውነት ከምዚ ጥምታን ዝፈትዋን ኣፀቢቐ ትፈልጥ ምስ በለም ይገርም እዩ እሞ ዝኾነ ናይ ሕነ ስምዒት ኣይተሰማዓካ ምስ በለቶም ዝተኸኣወ ኣይሕፈስን እዩ ድሕር ማይ ናብ በኣቲ ትርጉም የብሉን ውሽጢ ተቃፂሉ እንከሎ ሓፂር መልእኽቲ የሰዲደለም ፃዕዳ ይፅናሕኺ ኣብ ሂወት ክፅቡቕ ዘበለ የጋጥምኪ ድሕር ሕጂ ናተይ ናትክን ነገር ትውድኡ
كترخمني كيتفتني سلام حيوتي من الكلا فايل عصيم هنا مفداي ناي دخمات اتحاسبي انكو انا ابدل كوانبر نصح لبي فتاري زحايشو زفترلو سلازي መንገድ ሰላሜ መሪጽ አላ መስበላም ጽቡቅ ጌርካ እምበር ንስቲኻ ዝሓይሽ ዘምርጮ ክገበር መሰልዩ ዝኾነ ሰብ ድማ ንስምዒት ወይ ንገዛእ ርእስዩ ክቋፀር ዝኽእል ወይ ዘለዎ እምበር ንካልእ ሰብ ኣይኮነን እነ መፍዳይ ድማ ከምቲ ዝበልካዩ ናይ ድኽሞት ግና ኣደንጊስካኒ ብጣዕሚ ከንበር ምስ በለቶም ደንጊስ ከለይዶ ዝሓበኒ መቕባሊ እምበር ብዝኾነም ኣብታ ተቐፅል ፊርማታ ክወርድ ጽቡቕ ሌላ ኣይብለክን ድሓን ፀገም ይብልን ግና ንኩለን ኣዋልድ ኣብ ሓንቲ ዘንቢል ኣኣቲኻ ኣይትምዘለን ክብለካ ጥራሕ ዝደሊ ኣብ ሂወትካ ኣነውን ሰናይ ይምንልካ ዝሓሸት ጓለ ክትመፃካ ስለትኽእል እውን ልብኻ ኣይትዕፀው ኢላ ስቕ በለት ድሕሪ 2 ደቂቕ ባቡር ደው ኢላ ቻው ከመን ኣይበላን ወሪዱ ዳኣ ኸደም ድሕሪ ገለ መዓልታት ኣጋጣሚ ኣብ መንገዲ ተራኸቡ ረጊፁ ሓሊፉ ሓሊፋ ገለ ስጉምቲ ምስ ሰጉሙ ክልቲኦም ብሓባር ደው በሉ ንድሕሪት ግልጽ ምስ በሉ ዓይንን ዓይኒ ተጋጨዎም ንገለ ካልኢታት ብደም ምስ ተጠማመቱ ንድሕሪት ሰጉማ ሓቀይ ኣባቡር ምስ በለቶ እወ ኣነ ከኣበይ ዝፈልጣ ኢለኮ ምስ በለም ሕጁን በታ ጓል ዝፀላኣኻዮ ዲኻ ዘለኻ ዋላስ ቁርብ ሕድገት ጌርካ ኣለኻ ምስ በለቶም ነብሰይ ኣብ ምርግጋእ ቃልሰይ ዘለኹም ካብቲ ወጥሪ ክገላገል ኣብ ፅዑቕ ስራሕን ስፖርታዊ ነጥፋታት ዘለኹም ካብ ዝገርመኪ ሓንጎለይ ቢዚ ገይረ የቃኒ ምስ በላ ጽቡቕ እምበር ጠቕሊላ ካብ ሓንጎልካ ክትወፅእ ተስፋ ይገብር እሞ ሕጂ ኸ ክንላለ ንኽእል ዶ ምስ ሓተተት ግደፍኒ ህወተይ ብሰላም ክመርሕ መሓሩኒ ክርእየካ ከለኹ ተጓድኢ ኣይትመስልኒ ግን ድማ እቲኣ እውን ከምኡ እያ ነይራ ስለዚ መንገድና ደኣ ዝሓፍተይ ስለቲ ተገዳስነት ከምስናይ ኣክብሮተይ የቐኒለይ ገዲፍዎም መንገዱ ገበረም ብደዋ ብዓይነ ኣፋንያ መንገዳ ገበረት ካብቲ ዘገርም ድሕሪ 2 ወርሒ ኣብ ተመሳሳሊ ባቡር ምስ ዛጓል ኣይራኸቡን ክልቲኦም ምእማንዮም ተጸጊሞም ሽዑ በለቶ ኣታ ሰብ ፈጣሪ ብኣይ ገይሩ ዳኣ ሂወትካ መስመራ ክትሕዘ ደልዩ ይኮን ምስ በለቶም ኣይመለሰላን ግና ክትብል ኣይመረፀትን እሞ ነዛ ጓል ረሲእኻ ዶ ዋላስ እንታይ ንሳይ ሕጁን ከይሓሰበት ኣብ ጎኑ መፅያ ኮፍ ኢላ ዘላ ጠቕላላ ረሲእያ እንተይለኪ ሓሶ ጥራሕ ክኸውን ዝኽእል ግና ናብኡ ገፂም ሓደ ዝተረዳእኹ ነገር እሞ ከዓ ኣብ ስደትን እዚ ተወሲኾ ነብሰይ በኣለይ ክከላኸላ እንተዘይክእለ ናብ ሕልም ዝበለ ፀርፊ ምእተዊ ነብሰይ ኣብ ፈቐዶ መስተንሓሻትን ካብ ምሕባእ ነቂሕካ ሂወተይ ምምራሕ ይሓይሽ ስለ ዝበልኩም ኣብ ጽቡቕ ናይ ለውጢ ኣንፈት ይርከብ ኣለኹ ምስ በላም ክሰር ኢልዋ እምበር ጅግናኻ ከም ዝመስለኒ ዘይትክሰር ሰበ ከሲራም እሞ ኣብ ልዕሊ ኣዋልድ ዘንበርካይ ናይ ጽልዓት እገዳ ኣልኢልካዮ ዶ ምስ ሓተተት ከምቲ ዝበልክየ ንኩላቶን ኣብ ሓደ ዘንቢል ኣእቲ ክመዝነን ከም ዘይብለይ ተረዲእኒ ግን ድማ ተገዳስነት ኣብ ልዕሊን ኣሉት ሓደ ኮይኑ ዝኾነት ጓልጓል ኮይና ኣይትስምዓን ከኣለክም ኣስየብ ሓደ መርኣት ዓዲ መልክ ግድን ክኸይድ ስለ ዝነበረኒ ባላይ ኣጻጸይ ምሻሎ ሸኻኺረ ከይደልኪም ኣብቲ ኣዳራሽ ካብ ኣወዳት ኣዋልድ ይበዝሓ ነይረን ኣደቋልኡካ እንተነበራ ዝበዝሓ ግና ምሻሎ ዳርጋ ሕጂ ዝጎበዛሞ ኢስራኤል ስራሓን ዝገበራይን ነይረን ይስእስኣ ገለ ድኽም ክብለን ከሎ ኣብ ጎኒ ዘሎ ኮፍ በሊ ኮፍ ብላ ግልጽ ኢለን ይጥምታንሞም ክዛረባኒ ይደልያ ግን ከምቲ ክብለክ ዝፀናሕኹ ናይ ተገዳስነት ሸውሓት ኣርሒቐ ግሒፈ ስለ ዘለኹ ገጽ ይሕበን ኣይነበርኩም ሽዑ እንዳወፃና ኣብ መወዳእታ 3 ሽኮሪናታት ኣዋልድ ክሓማኒ ሕልፍ ሓሊፉ እውኑን ክፀርፋኒ ሰምዒም ማለት በጥራም ዝዓይነቱ ምሻሎ ምስ በላ ግና ሓቀይ ብዓይኒ ፀልኢ ኣይረኣኸይን ምስ በለቶም ግዲ ሓቂ ከምቲ ዝበልኩ ኸዩ ክቐርበክን ዘይደሊ እምበር ንዋል ሓደ ዘይገበረኒ ሰብ ክጸልእ ጽቡቕ ኣይኮነን መስለኒ ምስ በለም ጽቡቕ ኣለኻ እሞ ኣነ ራሒል ይበሃል መን ክብል ምስ በለቱ ድሕሪ እጥሚጢ ናሖም ክብል መለሰላ ጽቡቕ ሌላ ናሖም ሓወይ ናቲ ዛንታኸ ክትሰምዕ ትደልዶ ምስ በለቱ ተዛረቢ
ምእንቲ ርእሱ ነዊሕ መንገዲ ዘለን ምስ በላ